ሰላም፣ ከመይ ትኾኑ ዝኸበርኩም ተኸታተልቲ? ዜና ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ እናዓደምና ኣርእስታቱ። ንተምሃሮ ዝግበር ጥዕናዊ ምርመራታት ኣብ ምቅላል ጸገማት ዝምስገን ኣስተዋጽኦ ይርከቦ ኣሎ። ኣብ ዞባ ጋሽ ባርካ ጎስጓስ ምውጋድ ጎዳእቲ ልምድታት ኣተባባዒ ውፅኢት ተረኺቦ። ኣብ ሰንዓፈ ንኩሉ መዳያዊ ተሳትፎ ደቂ ኣንስትዮ ዝምልከት ሰሚናራት ተዋሂቡ። ፕሬዚደንት ፑቲን ኣብ ፕሬዚደንታዊ ምርጫ ሩስያ ብዓብላዊ ድምፂ ተዓዊቱ። ሰራዊት መንግስቲ ሶርያ ንሰፊሕ ክፋል ዞባ ምብራቓዊ ቂጣ ተቆጻጺሩ። ኣብ ኣውስትራልያ ዘጋጠመ ሓደጋ ባርዕ ጫካ ኣብ ትሕተ ቅርጺ ዕንወት ኣውሪዱ። ብምትሕብባር ጨናፍር ሚኒስትርታት ጥዕናን ትምህርትን ዞባ ማእከል ኣብ ኣብያተ ትምህርቲ ዝግበር ጥዕናዊ ምርመራታት ኣብ ምልላይ ጸገማት ተምሃሮን ብኣጋ ምፍዋስን ዝምስገን ኣስተዋጽኦ ይርከቦ ኣሎ። እቲ ኣብ ዝተፈላለየ ኣብያተ ትምህርቲ ዝካየድ ዘሎ ምክትታል ጥዕና ብቐንዱ ኣብ መርመራ ዓይኒ፣ እዝኒ፣ ስኒ፣ ኣፍንጫን ጎረሮን ዘተኮረ ኮይኑ፣ ነቶም ጸገማት ዝጸንሖም መድሃኒት ከም ዝዕደሎም፣ ናይ ዓይኒ ጸገማት ዝጸንሖም ድማ ብነጻ መነጽር ዓይኒ ከም ዝወሃቡ ኣብ ጨንፈር ሚኒስትሪ ትምህርቲ ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር እስጢፋኖስ ገብረ ሃዋርያት ሓቢሩ። ኣብ ነፍሲ ወከፍ ቤት ትምህርቲ ንጥዕና ተምሃሮ ዝከታተል መምህር ተመዲቡ ይነጥፍ ከም ዘሎ ዝገለጸ መምህር እስጢፋኖስ፣ ንመምህራን እውን ተመሳሳሊ ኣገልግሎት ከም ዝወሃብ ኣብሪሁ። ተጸዋዒ ምክትታል ጥዕና ተምሃሮ መምህር ኤፍሬም ስዩም ድማ ኣብ ዝሓለፈ ዓመት ንልዕሊ 134,000 ተምሃሮ ኣገልግሎት ጥዕና ከም ተዋህበ፣ ናይ ዓይኒ ጸገም ንዝነበሮም ተምሃሮን መምህራንን ድማ ኣስታት 500 መነጽር ብነጻ ከም ዝተዓደለ ብምጥቃስ፣ ወለዲ ኣብ ምክትታል ጥዕና ደቆም ዕቱባት ክኾኑ ዘኻኺሩ። ኣብ ዞባ ማእከል ኣገልግሎት ምክትታል ጥዕና ኣብ ኣብያተ ትምህርቲ ኣብ 2004 ከም ዝተኣታተወ ሰነዳት ሚኒስትሪ ትምህርቲ የመልክቱ። ኣብ ዞባ ጋሽ ባርካ ጎዳእቲ ልምድታት ብሓፈሻ ክሽቦን መርዓ ትሕቲ ዕድመን ድማ ብፍላይ ንምውጋድ ዝተኻየደ ጻዕሪ ኣተባባዒ ውፅኢት ይህብ ከም ዘሎ ኣብ ንኡሳን ዞባታት ኣብ ዝተኻየደ ርክባት ተገሊጹ። ኣብ ንኡስ ዞባታት ጎኘን ሃይኮታን ኣብ ዝተኻየደ ኣኼባ ሓላፊት ሃማደ ዞባ ጋሽ ባርካ ወይዘሮ የሕደጋ ዮሃንስ ክሳብ ዓድታት ዝወርድ ናይ ውዳቤ ሜላ ኣብ ምብራኽ ንቕሓትን ምሕያል ደቂ ኣንስትዮ ዘለዎ ተራ ልዑል ብምዃኑ ብዝለዓለ ክድፋኣሉ ምዃኑ ብሪሃ። ምስ ነበርቲ ምምሕዳራት ከባቢ ንኡስ ዞባ ባረንቱ ኣብ ዝተገበረ ተመሳሳሊ ርክብ ድማ ኣብ ሃማደ ዞባ ጋሽ ባርካ ሓላፊት ፖለቲካውን ውድባውን ጉዳያት ወይዘሮ ኣኸበረት ተኸስተ ኣብ ዝሓለፈ ዓመታት ኣብ ጉዳይ ደቂ ኣንስትዮ ኣተኪሮም ዝተሰላሰሉ ንጥፈታት ሳላ ዕዙዝ ተሳትፎ መሻርክትን በብእዋኑ ዝብርኽ ዘሎ ንቕሓት ሕብረተሰብን ኣድማዕቲ ምንባሮም ብምጥቃስ ንዝተቐስመ ተመክሮ ከም መንጠሪ ባይታ ብምጥቃም ጎዳእቲ ልምድታት ንምውጋድ ይስራሕ ከም ዘሎ ኣረዲያ። ኣብ ንኡስ ዞባ ሰንዓፈ ምስ መንእሰያት ደቂ ኣንስትዮ ሰራሕተኛታት መንግስትን ተምሃሮ ካልኣይ ደረጃ ሶይራን ንኩሉ መዳያዊ ተሳትፎ ደቂ ኣንስትዮ ዝምልከት ሰሚናራት ተዋሂቡ። ሓላፊት ሃማደ ዞባ ደቡብ ወይዘሮ ኣበራሽ ሃብታይ ኣብ ዝሃበቶ መግለጺ ኣብ ንቕሓት ዝተሰረተ ውዳቤታት ምሕያል መሰረት ናይ ኩሉ ምዃኑ ብምጥቃስ ኣብ ኩሉ መዳያት ኣድማዕቲ ክኾናን ንመጻኢ ድልዱል ሰረት ከንጽፋን ተሳትፎአን ጥራይ ዘይኮነ ተወዳዳርነተን ኣብ ትምህርቲ ክዓዝዝ ጸዊዓ። ኣብ መወዳእታ ድማ ተምሃሮ ደቂ ኣንስትዮ ንገስጋስን ዝዕንቅጽ ድሕር ልምድታት ንምውጋድ ኣብ ዝካየድ ቃልሲ ብንቕሓት ክዋሳእ ተላብያ። መርዓ ትሕቲ ዕድመ፣ ምኽንሻብ ጓል ኣንስተይትን ካልእ ድሕር ልምድታትን ካብቶም ንዕብየትን ምዕባለን ደቂ ኣንስትዮ ብኣሉታ ዝጸልዉ ዘለዉ ምዃኖም ዝገለጸት ተሳተፍቲ ንምውጋዶም ዝካየድ ዘሎ ጻዕሪ ብዝለዓለ ክድፋኣሉ ኣዘኻኺረን። ቤት ጽሕፈት ኣኽባር ሕጊ ንኡስ ዞባ ተሰነይ ወከልቲ ኣብቲ ንኡስ ዞባ ዝነጥፋ ትካላት መንግስትን ማሕበራትን ኣብ ዝተረኽብሉ ኣብ ዝሓለፈ ርብዒ ዓመት ንዘሰላሰሉ ንጥፈታት ገምጊሙ። ኣኽባር ሕጊ እቲ ንኡስ ዞባ ኣቶ መሪሕ ሃይለኣብ ኣብ ዘቕረቦ ጸብጻብ ኣብ ውሽጢ 25 ዓመታት 9787 ጉዳያት ከም ተቐበሉ፣ ካብኣቶም 1975 ጉዳያት ከሰስቲ እኹል መርትዖ ብዘይምቕራቦም ክዕጸዉ እንከለዉ፣ 247 ጉዳያት ግቡእ ሰነዳት ከም ዘይተረኸበሎም ዝተረፉ 7565 ጉዳያት ግን ክሲ ተመስሪትሎም ናብ ኣብያተ ፍርዲ ከም ተላእኩ ሓቢሩ። ካብቶም ክሲ ዝተመሰረተሎም ጉዳያት ድማ 6005 ውሳነ ክወሃቦም እንከሎ፣ 1257 ጉዳያት ብዝተፈላለየ ምኽንያት ከም ተወንዘፉ፣ 303 ጉዳያት ከኣ ዛጊት ውሳነ ከም ዘይተዋህቦም ገሊጹ። ምትእትታው ዲጂታላዊ ስርዓት ሓበሬታ ኣብ ምቑጣብ ግዜን ጉልበትን ዘለዎ ኣገዳስነት ብምግንዛብ፣ እቲ ቤት ጽሕፈት ካብ 1992 ክሳብ 2017 ዘሎ ሰነዳት ናብ ዲጂታል ንምቕያሩ ተበጊሱ ከም ዘለውን ኣፍሊጡ። ኣኽባር ሕጊ ንኡስ ዞባ ተሰነይ ኣቶ መሪሕ ሃይለኣብ ኣብ መደምደምታ፣ እቲ ቤት ጽሕፈት ኣፍልጦ ሕብረተሰብ ኣብ ሕጊ ክብ ንምባል ምስ ዝምልከተን ኣካላት ተዋሂዱ ኣብ ተምሃሮን መንእሰያትን ዘቕንዐ ኣስተምህሮታት ክህብ መዲቡ ከም ዘሎ ሓቢሩ። መንእሰያት ንዝተኸፍተሎም ዕድላት ትምህርትን ሞያን ብግቡእ ተጠቒሞም ብሩህ መጻኢኦም ንምውሓስ ክጽዕቱን ተምሃሮ ስነ ኪነት ማሕበርን ቤት ትምህርቲ ካልኣይ ደረጃ ጊንዳዕን ኣብ ዝተዋህበ መማእዘኒ ሰሚናር መዘኻኸሪ ቀሪቡ። ኣብ ማእከላይ ቤት ጽሕፈት ሃማመተ ሓላፊት ምክትታል ዞባታት መንእሰይ ሄለን ኣሚነ፣ ተምሃሮ ጎኒ ጎኒ ኣካዳሚያውን ሞያውን ትምህርቶም ብሞራላዊ ስነ ምግባር ዝተሃንጹ ብቑዓት ዜጋታት ክኾኑ ብውህደት ምስራሕ ከም ዘድሊ ገሊጻ። ኣብ ምእዛንን ምሕያልን መንእሰያት ተምሃሮ ንቕሓት ወለዲ ኣገዳሲ ምዃኑ ዝጠቐሰ ሓላፊ ሃማመተ ዞባ ሰሜናዊ ቀይሕ ባሕሪ መንእሰይ እድሪስ ዑስማን ድማ፣ ቀንዲ ዕጥቂ ህንጸት ሃገርን ሞያን ትምህርትን ስለ ዝኾነ፣ ተምሃሮ ፍልጠቶም ኣብ ምብራኽን ዝቐሰምዎ ሞያ ኣብ ምስፋሕን ብተገዳስነት ክዓዩ ጸዊዑ። ተሳተፍቲ ድማ ሃማመተ ዝውድቦ ስልጠናታት ብዓይነትን ንውሓት ግዜን ክብርኽ፣ ንጥፈታት ስፖርት ምትብባዕ ክግበረሉ፣ ከምኡውን ዝምድና ኣብያተ ትምህርትን ሃማመተን ክሕይል ዝብሉ ርእይቶታት ኣቕሪቦም። ኣብ ሕጊ ዘተኮረ ብሓፈሻ ንህዝቢ ብፍላይ ድማ ንተምሃሮ ዝወሃብ ኣስተምህሮታትን ሰሚናራትን ኣብ ምምእዛን መንእሰያትን ምግታእ ገበናትን በደላትን ውጽኢታውነቱን እናዓበየ ይመጽእ ከም ዘሎ ተገሊጹ። እዚ ዝተገልጸ ኣብ ንኡሳን ዞባታት ሰንዓፈን ናቕፋን ኣብ ዝተኻየደ ርክብ ህዝብን ፖሊስን እዩ። ኣብ ከተማ ሰንዓፈ ኣብ ዝተዋህበ ኣስተምህሮ፣ ኣብ ቤት ጽሕፈት ፖሊስ ዞባ ደቡብ ሓላፊ ምክልኻል ገበን ሜጀር ወልዱ ዘወልዲ ንተልእኾ ፖሊስ ኤርትራ ገበንን ምክልኻሉን ሓደጋታት ትራፊክ ጠንቁን ሳዕቤናቱን ከምኡውን ተራ ስነ ምግባር ኣብ ምክልኻል ገበን ዝምልከት ሰፊሕ መብርሂ ሂቡ። ሰላምን ርግኣትን መሰረት ምዕባለን ዕቤትን እዩ ዝበለ ኣዛዚ መደበር ፖሊስ ንኡስ ዞባ ሰንዓፈ ተለንተ ኣመናይ ዘውደ ብወገኑ፣ ብቕዓት መንእሰያት ውጽኢት ኣተሓሕዛ መላእ ሕብረተሰብ እኳ እንተኾነ፣ ዝያዳ ግን ንስድራ ቤት ስለ ዝምልከት፣ ወለዲ ኣብ ምክትታልን ምምእዛንን ደቆም ኣበርቲዖም ክሰርሑ ተላብዩ። ኣብ ንኡስ ዞባ ናቕፋ ንነበርቲ ምምሕዳር ከባቢ በያን ኣብ ዝተዋህበ ተመሳሳሊ ኣስተምህሮ ድማ፣ ኣዛዚ መደበር ፖሊስ እቲ ንኡስ ዞባ ተለንተ ጸሃየ በይን፣ ንንጥፈታት ኮማዊ ፖሊስን ኣገዳስነቱን ዝምልከት መብርሂ ድሕሪ ምሃብ፣ ገበን ምስ ዝፍጸም ተቐላጢፍካ ንፖሊስ ምሕባር ከም ባህሊ ክኹስኮስ ከም ዝግባእ ገሊጹ። ሓላፊ ምክልኻል ገበን ሰርጀንት ገብረሂወት በርሀ ብወገኑ፣ ዘይምኽባር ሕጊ ንዘይተደልየ መቕጻዕቲ ስለ ዘቃልዕ፣ ሕብረተሰብ ብሓፈሻ፣ ተምሃሮ ድማ ብፍላይ ካብ በደላትን ገበናትን ርሒቖም ንሰላም ከባቢኦምን መጻኢኦምን ክነጥፉ ምዒዱ። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ብ17 መጋቢት ኣብ ዝተኻየደ ሓፈሻዊ ፕሬዚደንታዊ ምርጫ ፕሬዚደንት ቭላድሚር ፑቲን ብዓብላሊ ድምጺ ከም ተዓወተ ኮሚሽን ምርጫ ሩስያ ብ19 መጋቢት ኣፍሊጡ። እቲ ኮሚሽን ፕሬዚደንት ፑቲን 73.9 ሚእታዊት ድምጺ ብምርካብ ንዝመጽእ 6 ዓመታት ንሩስያ ክመርሓ ምዃኑ ሓቢሩ። ብመሰረት እቲ ኮሚሽን ቁጽሪ ኣድመጽቲ ካብ ናይ ዝሓለፈ ፕሬዚደንታዊ ምርጫታት ብልዑል ቁጽሪ ዝዛየደ ምንባሩ፣ ካብ ጠቕላላ ከድምጹ ዝግብኦም ድማ ልዕሊ 67 ሚእታዊት ድምጾም ከም ዝሃቡ ተፈሊጡ። ፕሬዚደንት ፑቲን ድሕሪ ውጽኢት ምርጫ ኣብ ዝሃቦ መግለጺ ንደገፍቱ ምስጋንኡ ድሕሪ ምግላጽ፣ ወተሃደራዊ ዓቕሚ ሩስያ ንምድንፋዕ ከም ዝሰርሕ ኣፍሊጡ። ፕሬዚደንት ፑቲን ወሲኹ፣ ቁጠባዊ ብልጽግናን ገስጋስን ሩስያ ንምድንፋዕ ኣብ ውሽጢ ሩስያ ዝርከቡ ፖለቲካውያን ጉጅለታት ካብ ጉጅለኣዊ ረብሓታት ሃገራዊ ረብሓ ከቐድሙ ጸዊዑ። እዚ ከምዚ ኢሉ እንከሎ፣ ኣብ ልዕሊ ስርዓት መቆጻጸሪ ድምጺ፣ ይቕሬታ፣ ስርዓት መቑጸሪ ድምጺ ምርጫ ናይ መጥቃዕቲ ሳይበር ፈተነ ከም ዝተኻየደ ሚኒስተር መራኸቢታት ሩስያ ኒኮላይ ኒኮፎሮቭ ኣፍሊጡ። ሓላፊት ኮሚሽን ምርጫ ሩስያ ኤላ ፓንሞፊሎቫ ብወገና፣ ኣብቲ ዕለት ኣብ ዝሃበቶ መግለጺ፣ ናይቲ ቤት ጽሕፈት ስርዓተ ኮምፒውተራት ካብ 15 ሃገራት ብዝነቐለ መጥቃዕቲ ሳይበር ተናዊጹ ከም ዝወዓለ ሓቢራ። መንግስቲ ሩስያ ዝርዝር ኣስማት ናይተን መጥቃዕቲ ዝተበገሰለን ሃገራት ኣየውጽአን ዘሎ። ሰራዊት መንግስቲ ሶርያ ንሰፊሕ ክፋል ናይቲ ኣብ ከባቢ ርእሰ ከተማ ደማስቆ ዝርከብ ዞባ ምብራቓዊ ቂጣ ከም ተቖጻጸሮ ኣብ ዝግለጸሉ ዘሎ እዋን፣ ንህይወቶም ብምስጋእ ካብቲ ከባቢ ሃዲሞም ዝጸንሑ በርጌስ ናብ ዓድታቶም ክምለሱ ከም ዝጀመሩ ይቃላሕ ኣሎ። ሮይተርስ ኣብ ዘርግሖ ተንቀሳቓሲ ስእሊ፣ መብዝሕትኦም ቆልዓ ሰበይቲ ዝኾኑ ብኣሽሓት ዝቑጸሩ ነበርቲ ናይቲ ዞባ ናብቲ ሰራዊት መንግስቲ ሶርያ ዝተቖጻጸሮ ከባቢታት ክምለሱ ከም ዝጀመሩን ብመንግስቲ ደገፍ ይግበረሎም ከም ዘሎን ገሊጹ። እዚ ከምዚ ኢሉ እንከሎ፣ ፕሬዚደንት ሶርያ ባሻር ኣልኣሳድ ብ18 መጋቢት ናብቲ ከባቢ ከም ዝበጽሐን ምስ ኣባላት ሰራዊት ከም ተዘራረበን ተፈሊጡ። ብዘይካዚ፣ ፕሬዚደንት ኣሳድ በቲ ግጭት ካብ ቤት ንብረቶም ድሕሪ ምምዝባሎም፣ ኣብ ግዝያዊ መጽለሊ ተዓቂቦም ንዝርከቡ ኣሽሓት ነበርቲ ምብራቕ ቂጣ ከም ዝበጽሐ ተሓቢሩ። ብመሰረት ጸብጻባት፣ ብደብዳብ ነፈርቲ ኲናትን ከቢድ ብረትን ከቢድ ስዕረት ዝወረዶም ተቓወምቲ ሓይልታት፣ ምስ ሰራዊት መንግስቲ ኣብ ናይ ምቁራጽ ተኹሲ ስምምዕ ንኽበጽሑ ብመንጎኝነት ሕቡራት ሃገራት ዝርርብ የካይዱ ከም ዘለዉ ጸብጻባት ይጠቕሱ ኣለዉ። ሰራዊት መንግስቲ ሶርያ ንምብራቓዊ ቂጣ ኣብ ሰለስተ ከፊሉ ከርዲንዋ ከም ዘሎ እዩ ዝሕበር። ሰራዊት መንግስቲ ቱርኪ ንሶርያዊት ከተማ ዓፍሪን ሙሉእ ብሙሉእ ከም ተቆጻጸራን ባንዴራ ቱርኪ ከም ዘንበልበለን ብወግዒ ኣፍሊጡ። እቲ ሰራዊት ትማሊ 18 መጋቢት ነታ ከተማ ኣብ እተቆጻጸረሉ ዕጡቓት ኩርዳውያን ከም ተጸርጉ ፕሬዚደንት እታ ሃገር ረሲፕ ጠይብ ኤርዶጋን ሓቢሩ። ኣብዚ ንኣስታት ክልተ ኣዋርሕ ዝቐጸለ ውግእ ብውሕዱ 1400 ዕጡቓት ኩርዳውያን፣ 46 ወታደራት ቱርክን ኣስታት 300 ሰላማውያን ሰባትን ከም ተቐትሉ እዮም ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ መንግስቲ ቱርኪ ኣገዳሲ ምስ ዝኸውን ነቲ ከካይዶ ዝጸንሐ ስርሒት ናብታ ሰራዊት ኣሜሪካ ዓስኪሩላ ዘሎ ጥቓ ከተማ ዓፍሪን እትርከብ ከተማ መንበጅ ከስፍሖ ከም ዝኽእል ኣጠንቂቑ ኣሎ። ኣሜሪካ ኣብታ ምስ ቱርኪ እተዳውብ ከተማ ዓፍሪን 30,000 ሰራዊት ከተዋፍር ምዃና ድሕሪ ምግላጻ፣ መንግስቲ ቱርኪ ነቲ ስርሒት ከም ዝጀመሮ ጸብጻባት ይጠቕሱ። ብኻልእ ወገን፣ ሰራዊት መንግስቲ ሶርያ ኣንጻር ዕጡቓት ጉጅለታት ኣብ ዘካየዶ ዘሎ ውግእ ን70 ሚእታዊት ክፋል ከተማ ቂጣ ከም ተቆጻጸረ ገሊጹ። ኣብ ዝተፈላለዩ ከባቢታት ሶርያ ብዝካየድ ዘሎን ንኣስታት 7 ዓመታት ዝቐጸለን ውግእን ደብዳብ ነፈርትን ብውሕዱ 400,000 ሰባት ከም ተቐትሉ ጸብጻባት ውድብ ሕቡራት ሃገራት የረድኡ። እስራኤል ብ16 መጋቢት ኣብ ወሽመጥ ቃዛ ዝጀመረቶ ናይ ነፈርትን ታንክታትን ደብዳብ ትማሊ 18 መጋቢት እውን ከም ዝቐጸለቶ ጸብጻባት ሓቢሮም። በዚ ናይ ሎሚ ደብዳብ ሓያሎ ፍልስጤማውያን ከም ዝቖሰሉን ኣብ መስርሕ ህንጸት ዝነበረ ናይ ትሕተ መሬት ድልድል ከም ዝዓነወን ማዕከናት ዜና ኣቃሊሐን። እስራኤል እቲ ደብዳብ መልሰ ግብሪ ናይቲ ካብ ቃዛ ዝፍነወላ ዘሎ መጥቃዕትታት ሮኬት ምዃኑ ብምግላጽ ከም ዝቕጽል ሓቢራ ኣላ። እንተኾነ ግን ግዳያት በርጌስ ምዃኖም ናይ ቀረባ ተዓዘብቲ ይሕብሩ። እታ ሃገር ኣብ 2014 ኣብ ወሽመጥ ቃዛን ምዕራባዊ ገማግምን ብዘካየደቶ ንኣስታት ወርሒ ዝቐጸለ ደብዳብ ልዕሊ 2200 ፍልስጤማውያን ከም ተቐትሉን ኣስታት 11,000 ከም ዝቖሰሉን ኣይርሳዕን። መንግስቲ ኢራን ሃገራት ኤውሮጳ ነቲ ምምሕዳር ዋሽንግተንን እስራኤልን ኣብ ልዕሊ ሃገሩ ዝኽተልዎ ዘለዉ ግጉይ ፖሊሲታት ይስዕብዎ ከም ዘለዋ ወቒሱ። እቲ መንግስቲ ነዚ ዝገለጸ ንጉዳይ ኑክሌሳዊ መደባት ኢራን ብዝምልከት ምስ ኣሜሪካ ተደጋጋሚ ርክባት ከካይድ ዝጸንሓ ብሪጣንያ፣ ጀርመንን ፈረንሳን ኣብ ልዕሊ እታ ሃገር ሓድሽ እገዳ ክጸድቕ እማመ ድሕሪ ምቕራበን እዩ። እቲ እማመ ነቲ ኣብ 2015 ዝተበጽሐ ስምምዕ ዘፍርስን ኢራን ኑክሌሳዊ መደባታ ብዝሰፍሐ መልክዑ ክትቅጽሎን ዝደፋፍእ ምዃኑ እዮም ሰብ መዚ እታ ሃገር ዘጠንቅቑ። ሚኒስተር ጉዳያት ወጻኢ ኢራን መሓመድ ጃቫድ ዛሪፍ እቲ እማመ ካብቲ ስምምዕ ክትስሕብ ንዝወሰነት ኣሜሪካ ንምሕጓስ ምዃኑ ገሊጹ። እተን ነዚ ሓድሽ ስምምዕ፣ ይቕሬታ፣ እተን ነዚ ሓድሽ እማመ ዘሕልፋ ሃገራት ኣብ መንጎአንን ኢራንን ዝተበጽሐ ስምምዕ ክኽበር ከም ዘለዎ እየን ክገልጻ ጸኒሐን። እቲ ስምምዕ ኢራን ኑክሌሳዊ መደባታ ከተጉድል ኣብ ልዕሊኣ ጸኒዑ ዘሎ እገዳ ድማ ንኽለዓል እዩ ተኸቲሙ። ኣብ ኣውስትራልያ ዘጋጠመ ሓደጋ ባርዕ ጫካ ኣብ ልዕሊ ንዋትን ትሕተ ቅርጽን ዕንወት ከም ዘውረደ ተቓሊሑ። እቲ ብ18 መጋቢት ኣስታት 450 ኪሎ ሜትር ንሸነኽ ደቡብ ካብ ከተማ ሲድኒ ዘጋጠመ ባርዕ ካብ ቁጽጽር ወጻኢ ብምዃን ልዕሊ 70 መንበሪ ኣባይቲ፣ ትካላት ማሕበራዊ ኣገልግሎታትን ካልእን ከም ዝሃሞኸ ማዕከናት ዜና ኣውስትራልያ ገሊጸን። እቲ ባርዕ ዛጊት ኣብ ትሕቲ ቁጽጽር ክውዕል ብዘይምኽኣሉ፣ መንግስቲ ኣውስትራልያ ኣብቲ ከባቢ ናይ መጠንቀቕታ ኣዋጅ ኣውጺኡ ኣሎ። በቲ ሓደጋ ዛጊት ኣብ ልዕሊ ሰብ ዝወረደ ጉድኣት የለን። ኣስታት 1,000 ነበርቲ ናይቲ ከባቢ ናብ ውሑስ ቦታታት ናይ ምግዓዝ ስጉምቲ ከም ተወስደ እዮም ሰብ መዚ ሲቪላዊ ድሕነት ኣውስትራልያ ዝሕብሩ ዘለዉ። እቲ ባርዕ ኣብ ዘጋጠመሉ ነበርቲ ናይታ በቲ ሓደጋ ዝያዳ ተጸልያ እትርከብ ከተማ ታትራ ናብ ባሕሪ ገጾም ከም ዝሃደሙ ተገሊጹ። ናይ መወዳእታ ዜና። ኣብ ሃገራት ኤውሮጳ ዝተኣታቶ ዘሎ ግዳያት ቀዝሒ ንዝኾኑ ግዳም ሓደር ኣብ ናይ ምሕጋዝ ሓድሽ ሜላ ኣድናቖት ረኺቡ። እቲ ሜላ ንገበርቲ ሰናይ ክልግስዎ ንዝደልዩ ክዳውንትን ጫማታትን ኣብ ጎደናታት ሰቒሎም ብምግዳፍ ዝቖረረ ክወስዶ ዕድል ዝፈጥር እዩ። እቲ ሰናይ ተግባር ኣቐዲሙ ኣብ ካናዳን ቱርክን ከም ዝተጀመረ ዝገልጹ ጸብጻባት ኣብዚ እዋን እዚ ኣብ ብሪጣንያ፣ ፈረንሳን ካልኦትን ከም ዝተኣታተወ ኣረዲኦም። እቲ ሜላ ኣብዚ ኣዝዩ ቆራሪ ዘሎ ወቕቲ ግዳያት ንምርዳእ እወታዊ ተራ ይጻወት ከም ዘሎ ዝሕብሩ ተዓዘብቲ ካልኦት ሃገራት ክስዕብዎ ጸዊዖም። ኣብዚ እዋን እዚ ኣብ ሓያሎ ሃገራት ኤውሮጳ ተኸሲቱ ብዘሎ ብርቱዕ ቀዝሒ ግዳም ሓደር ቀንዲ ግዳያት ኮይኖም ምህላዎም ይፍለጥ። ነዚ ሰዓት እዚ ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ብክብሪ ንዕድም። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ዙር ላንካዊ 2018 ትማል ሰንበት ብዝተኻየደ ናይ ቀዳማይ መድረኽ ውድድር ኣሃዲሉ ፈሊሙ። ኤርትራዊ ኣባል ክለብ ዳይመንሽን ዳታ መኽሰብ ደበሳይ ድማ ሳልሳይ ተርታ ሒዙ። ኣብዛ ትማሊ ዝተሰላሰለት ፋልሜቲ መድረኽ እቲ ኣብ ናይ ዝሓለፈ ውድድራት ማሌዥያ ክዕወት ዝጸንሐ ኢጣልያዊ ኣንድሪያ ጓርዲኒ ድሕሪ ናይ ሓደ ዓመት ብኩራት እዩ ንመበል 23 ግዜኡ ክዕወት ክኢሉ። ተቐዳዳማይ ክለብ ባርዲያኒ CSF ጓርዲኒ ኣንድሪያ ንውድድሩ ብ3 ሰዓትን 29 ደቂቕን 0.4 ካሊትን ግዜ ቀዳማይ ኮይኑ ክዕወተሉ እንከሎ፣ ኮርያዊ ሲዮ ጆንዮን ድማ ካልኣይ ተርታ ሒዙ። ኣብዚ ውድድር ንክለብ ዳይመንሽን ዳታ ወኪሉ ዝሳተፍ ዘሎ ኤርትራዊ ተቐዳዳማይ መኽሰብ ደበሳይ ድማ ካብ ዕዉት ግዜ ከይከሰረ ሳልሳይ ተርታ ሒዙ ውድድሩ ፈጺሙ። ብUCI ናይ ክልተ ነጥቢ ሓይሊ ፈረስ መዐቀኒ ዘለዎ ዙር ላንካዊ ሸሞንተ መድረኽ ዘጠቓልል ኮይኑ፣ ብሓፈሻ እዞም ኣብዚ ውድድር ክሳተፉ ተመዝጊቦም ዘለዉ 132 ናይ ዝተፈላለያ ጋንታ ተቓደምቲ 1341.2 ኪሎ ሜትር ክሽፍኑ እዩ መደብ ተታሒዙ ዘሎ። ግጥማት ኩዕሶ እግሪ ሱፐር ዲቪዥን A ዞባ ማእከል ትማሊ ሰንበት 18 መጋቢት ብክልተ ዓበይቲ ጸወታት ቀጺሉ ነይሩ። ኣልታሕሪር ዓወት ከተመዝግብ እንከላ፣ ኣዱሊስን ቀይሕ ባሕርን ድማ ነጥቢ ተማቒለን። ትማሊ ሰንበት ግጥማት ኩዕሶ እግሪ ሱፐር ዲቪዥን A ዞባ ማእከል ቀጺሉ ኣብ ዝወዓለሉ ፈለማ ንሜዳ ዝኣተዋ ጋንታት ኣልታሕሪርን ኣስመራ ቢራን እየን ነይረን። ኣልታሕሪር ድማ ንኣስመራ ቢራ ኣብ ትሕቲ ቁጽጽራ ብምውዓል ኣብ 32 ደቂቕ መሪሕነት እተትሕዛ ሸቶ ካብ ዴቨን ግብጻዊ ረኺባ። ካብ ዓመተ ስፖርት ኣዝያ ተመሓይሻ ዘቕረበት ኣልታሕሪር ብተደራራቢ ፈተነታት እኳ ተካይደት፣ ብቐሊሉ ግና ሸቶ ክኾነላ ኣይከኣለን። ድሕሪ ዝተመዝገበ ብዘይ ምንባሩ ድማ ብመሪሕነት ኣልታሕሪር ንዕረፍቲ ኮይኑ። ድሕሪ ዕረፍቲ ኣብ ትሕቲ ኣሰልጣኒ ሙሴ ብርሃነ ኮይና ንጸወታኣ እተካይድ ዝነበረት ኣስመራ ቢራ ንዝነበራ ጸገማት ፈዊሳ ብምእታው ኣዝዩ ንደገፍቲ መሳጢ ዝኾነ ጸወታ ኣንጸባሪቓ። ንትረኽበን ዝነበረት ኳዕሳሱ ብምፍታን ድማ ሸቶ ክትገብር ድሕሪ ምውዓል፣ ድሕሪ ብዙሕ ጻዕሪ ኣብ 75 ደቂቕ ካብ ደጀን ትካቦ ማዕረ ትገብራ ሸቶ ረኺባ። ድሕሪ እዛ ሸቶ ዝተበራበረት ኣልታሕሪር ድሕሪ ኣብ ውሽጢ ሜዳ ዝገበረቶ ምውህሃዳት ብቐጻሊ ናብ ልዳት ቢራ ብምምላስ ድሕሪ 8 ደቂቕ ናይታ ዝተመዝገበታ ካብ ቅላዕ መቕጻዕቲ ብዝተረኽበት ኩዕሶ ብመንገዲ ፊልሞን መንገሻ ዳግማይ ንውጽኢት ናብ ረብሓ እተቐይር ሸቶ ረኺባ። ኣስመራ ቢራ ድሕሪ እታ ካልኣይቲ ንሓላው ልዳት ብርሃነ ኣነንያ ሓሊፋ ኣብ ሰኪዐት ዝተጸንበረት ኩዕሶ ብብዝሒ ናብ ልዳት ኣልታሕሪር ብምጉዓዝ ፈተነታት ክትገብር ተራእያ። ብቐሊሉ ግና ክሰልጥ ኣይከኣለን። ዝተዋህበ ግዜ ብምእኻል ድማ ጸወታ ብዓወት ኣልታሕሪር 2 ብ1 ተዛዚሙ። ብዘይካዚ ካልእ ናይቲ መዓልቲ ዝተኻየደ ግጥም እንታይ ነይሩ? ቀይሕ ባሕሪ ኣድሉስን ዝተረኸበሉ ኣጋጣሚ ነይሩ። ኣብዚ ናይዘን ክልተ ጋንታት ትንፋስ ዘይህብ ኮይኑ ዝቐረበ ጸወታ፣ ክልቲአን ጋንታት ካብ ነንሕድሕድ ዘይሰናነፋ ነበራ። ብወገን ክልቲአን ጋንታት ካብ ፈተነ ሓሊፉ ዝተመዝገበ ሸቶ ብዘይ ምንባሩ ድማ እቲ ግጥም ብናይ ብሓባር ዓወት 0-0 ክዛዘም ተገዲዱ። ተዓዘብትና፣ ንሎሚ ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።